ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሎሚ ዓርቢ 7 ሰነ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ኣብ ዞባ ደቡብ ቀይሕ ባሕሪ ክረምታዊ ወፍሪ ተምሃሮ ተጀሚሩ። ኣብ ምምሕዳር ከባቢ ዓዲ ጋውል ፕሮጀክት ትኪ ኣልቦ መጎጎ ይተኣታቶ ኣሎ። ኤርትራውያን ተመለስቲ ዓዲ እንግሊዝ ጽሬት ከተማ ኣስመራ ንምውሓስ ንዝነጥፉ ዘለዉ ኣተባቢዖም። ቻይና ብጉዳይ ምውሳኽ ቀረጽ እታው ንኣሜሪካ ኣጠንቂቓ። ኣህጉራዊ ስርዓት ምቁጽጻር ኒውክሌሳዊ ኣጽዋር ስግኣት ኣጋጢምዎ ከም ዘሎ ተሓቢሩ። ኣብ ኮንጎ ልዕሊ ርብዒ ካብ ግዳያት ኢቦላ በቲ ሕማም ከም እተለኽፉ ከይተረጋገጸ ህይወቶም ከም ዝስእኑ ተሓቢሩ። ዝርዝራት ዜና። ወፍሪ ክረምታዊ ልምዓት ተምሃሮ ካብ ዝጅምር ድሮ 20 ዓመታት ኣሕሊፉ ኣሎ። ውጽኢቱ ድማ ካብ ዓመት ናብ ዓመት እናደመቐ ዝኸደ ሃገራዊ መደብ እዩ። እንሆ ናይ ሎሚ ዓመት ወፍሪ ኣብ ዞባ ደቡብ ቀይሕ ባሕሪ ተጀሚሩ ኣሎ። ወኪል ኤሪና ዳዊት ኤፍሬም ዘዳለዎ ጸብጻብ ኣዜብ ብርሃነ ክተቕርቦ እያ። ኣብ ዞባ ደቡባዊ ቀይሕ ባሕሪ ተምሃሮ ካልኣይ ደረጃ ቤት ትምህርቲ ወልደኣብ ወልደማርያም ዓሰብ ክረምታዊ ወፍሪ ተምሃሮ ጀሚሮም። ኣብ ጨንፈር ሚኒስትሪ ትምህርቲ ኣወሃሃዲ መደብ ክረምታዊ ወፍሪ ተምሃሮ መምህር ብርሃነ ገብረእግዚኣብሄር ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ኣስታት 450 ተምሃሮ ኣብ ኣፍሃምቦን ዓሰብን ንሓደ ወርሒ ኣብ ምግራብን ምዕቃብን ማይን ሓመድን ክነጥፉ ወፊሮም ከም ዘለዉ ኣብሪሁ። ኣብዚ መደብ ታሽዓይ ክፍሊ፣ 10ይ ክፍሊ ተምሃሮ ብድሚሩ 450 ተምሃሮ ኣብዚ መደብ ተዋፊሮም ኣለዉ። እዚ መደብ እዚ ብዕለት 1 ወርሒ 6 2017 ጀሚሩ እዩ ዘሎ። ንሓደ ወርሒ ዝካየድ መደብ ኮይኑ ብሰሙን ሸውዓተ መዓልቲ ዝካየድ መደብ እዩ። እዚ መደብ ኣዝዩ ተምሃሮ ነንሕድሕዳዊ ምትሕልላይ ክህልዎም፣ ኣብ ማእቶታዊ ንጥፈታት በዚ ዝረኣይ ክሊማዊ ኩነታት እጃሞም ከበርክቱ ተባሂሉ ዝካየድ መደብ ኮይኑ፣ ኣቐድም ኣቢሉ ኩለን ኣብያተ ትምህርቲ ዝተሳተፎ መደብ ወፍሪ ምግራብን ጽሬትን ተካይዱ ነይሩ። ብዞባ ደረጃ ኩለን ኣብያተ ትምህርቲ ካብ መባእታ ክሳብ ካልኣይ ደረጃ፣ እዚ መቀጸልታ ናይዚ መደብ ወፍሪ እዩ። ክረምታዊ ወፍሪ ተምሃሮ ኣብ እዋን ዕረፍቶም ኣብ ኮማዊ ንጥፈታት ተሳቲፎም ኣበርክቶ ክገብሩ፣ ከምኡውን ሓድነቶም ከደልድሉን ከባቢኦም ክፈልጡን ዝወጸ ሃገራዊ መደብ ምዃኑ ጠቒሱ ድማ፣ ከምቲ ልሙድ ሎሚ ዓመት እውን ቅድሚ ናብ ስራሕ ምውፋሮም ንተምሃሮን ወለድን ንዕላማ እቲ ወፍርን ኣገባቡን ዝምልከት ሓበሬታ ከም እተዋህበ ገሊጹ። ተምሃሮ ብወገኖም ኣብ ቤት ትምህርቶም ቀጻሊ ማእቶታዊ ንጥፈታት ከካይዱ ምጽንሖም ብምዝካር፣ እዚ ናይ ሕጂ ካብ ቤት ትምህርቶም ወጻኢ ብምንቅስቓስ ዘካይድዎ ብምዃኑ፣ ኣብቲ ከባቢ ጽልዋ ብዘሕድር ኣድማዒ ኣገባብ ክዓምዎ ምዃኖም ኣረጋጊጾም። ንዘቤታዊ ጸዓት ዝበርስ ኣግራብ ካብኡ ዝወጽእ ትኪ ድማ ኣብ ጥዕና ዘስዕቦ ጸገም ቀሊል ኣይኮነን። እዚ ንምግታእ ድማ ሚኒስትሪ ሕርሻ ምስ ምምሕዳራት ከባቢ ብምትሕብባር ኣብ ዓድታት መጎጎ ኣድሓነት የተኣታቱ ኣሎ። በዚ መሰረት ኣብ ምምሕዳር ከባቢ ዓዲ ጋውል ፕሮጀክት ምትካል ትኪ ኣልቦ መጎጎ ይሰላሰል ኣሎ። ወኪል ኤሪና የዕብዮ ባህታን ዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ምምሕዳር ከባቢ ዓዲ ጋውል ንኡስ ዞባ መንደፈራ ትኪ ኣልቦ መጎጎ ኣድሓነት ንምትእትታው ብደገፍ ሚኒስትሪ ሕርሻን ምምሕዳር እቲ ንኡስ ዞባን ሓያል ንጥፈታት ይሰላሰል ኣሎ። በቲ ኣብ ዓድታት ዓዲ ጋውል፣ ጎሞሮ፣ ኣባዕቦ፣ ዓዲ ሽምዓንዲ፣ ዳምባ፣ ዓዲ ኢታይን ኣብ ዓድን ዝትግበር ዘሎ ፕሮጀክት ኣድሓነት፣ ህዝቢ ኣቐዲሙ ብክኢላታት ብዝተገብረሉ ጎስጓሳት ተበግሶ ወሲዱ ኣብ ኣባይቱ መጎጎ ኣድሓነት ይሃንጽ ከም ዘሎ ነቲ ስራሕ ዝመርሕ ዘሎ ክኢላ ልምዓት ቡቕሊ ኣብ ንኡስ ዞባ መንደፈራ ኣቶ ፍስሃየ ተስፋጽዮን ሓቢሩ። ምስቲ ዘሎ ሃልኪ ናይ ዕንጨት ዘሎ ምስዚ ግዜ ኣነጻጺረን ዳርጋ ቱቦ ሃቡና ክብላ እየን ዝውዕላ ኣለዋ። ሙሉእ መዓልተን ዘለዋ ሃቡና እሞ ንሕና ድማ ክንሰርሕ እየን ዝብላ ኣለዋ። ሕጂ እቲ ደረጃ ንቕሓተን ብጣዕሚ እዩ ጽቡቕ ዘሎ። እሰን ጥራይ ዘይኮና ዋላ እቶም ሰብኡተን ከማን ተረዲኡ እሞ ኣብ ጽቡቕ ደረጃ ናይ ምቕጻል እዮም ክስታይ ዝገብሩ ዘለዉ። ሕጂ ነቲ ደሓነት ተቐቢሎም እዮም ብጣዕሚ። እቲ ስራሕ ቅድሚ ሽዱሽተ ኣዋርሕ ከም ዝጀመረን ዛጊት 354 መጎጎ ኣድሓነት ከም እተሰርሐን ዝጠቐሰ ኣቶ ፍስሃየ፣ ልዕሊ 50 ሚእታዊት ካብቲ ክስራሕ ዝተመደበ ከም እተዛዘመ፣ ዝተረፈ ድማ ኣብ ዝሓጸረ ግዜ ንምፍጻሙ ጻዕርታት ይካየድ ከም ዘሎ ኣብሪሁ። ካብ ኣወሃሃድቲ ናይቲ ስራሕ ወይዘሪት ወንጌላዊት ኣስራት፣ ምውጋድ ጉልበታዊ ሃልኪ ኣዴታትን ምውሓስ ጥዕነአንን ካብ ቀንዲ ዕላማታት እቲ መደብ ምዃኑ ብምግላጽ፣ ኣብ ምውሓስ ንጽህና ኣከባብን ምግታእ ብርሰት ኣግራብ እውን ዓቢ ተራ ስለ ዘለዎ፣ ኣብ ነፍሲ ወከፍ ስድራ ንምትእትታው ጻዕርታት ይካየድ ከም ዘሎ ኣረዲኣ። ኣብ መጎጎ ደሓነት ልክዕ ከም ሽማ ነዴታትናን ነሕዋትናን ካብ ሃልኪ ዕንጨይቲ፣ ካብ ግዜኤን፣ ልዕሊ ኩሉ ኸኣ ኣብ ጥዕነአን ብዙሕ ጥቕሚ ዘለዋ እያ። ኣብ እቲ ሃልኪ ናይ ዕንጨይቲ ክንሪኦ ከለና ኣዴታትና ዳርጋ ኣብ ወርሒ ክልተ ግዜ ኣብ ሕቖን ጸይረን ብዙሕ ዕንጨይቲ ከምጻ ከለዋ፣ በዛ ኣድሓነት ግን ግፋፍ ወዲ ግፋፍ እንዳተጠቀማ እየን ዝጥቀማ። ልዕሊ ኩሉ ኸኣ ኣብ ጥዕነአን እታ እታ ልምዳዊት መጎጎ ክጥቀማ ከለዋ ብጣዕሚ እዩ ትኪ ዘለዎ። ኣብ ኣዒንተን ኣብቲ ናይ ምስትንፋስ ጸገማት ብዙሕ እዩ ዘጋጥመን ነይሩ። ኣብዚ ሕጂ እዋን ግን ከም ተዓዘብናዮ ኣብ መብዛሕትአን ዳርጋ ምስ ስድረአን ኮይነን ዓጽየን ብዘይ ገለ ሽግር እንዳሰንከታ ንደቀን እንዳብልዓ እቲ ዘድልየን ኩሉ ዓይነት ንጥፈታት የካይዳ ኣለዋ። ተጠቀምቲ ብወገነን መጎጎ ኣድሓነት ክጥቀማ ምስ ጀመራ ረብሓኣ ብግብሪ ክግንዘባ ከም ዝኸኣላ ብምጥቃስ፣ ኣብ ምቑጣብ ጸዓትን ጉልበትን ብዘለዋ ብልጫ ሕጉሳት ምዃነን ገሊጸን። እቲ ገዛ ጽፈትን ኩሉ ይኹን ቆልዓ ሓዚልና ክንስንክት ንኽእል። እቲ ኩሉ ሃላኽ ነምጽኦ ነበርና ጎዲልልና። እንደገና ነቲ ገዛና እውን ጽፈት እዩ። ንዕኡ እንዳሰንከትና፣ በቲኣ ጻሕልና እንዳገበርና፣ ቆልዕትና ሓዚልና ቡና እውን ንሰቲ ኢና ዝብላ ሕጂ ብዙሕ ውጽኢት ስለ ዘለዎ ሕጂ እንታይ ይገብራ ኣለዋ? ኩለን ሕጂ እንታይ ገረን ድፍኢት ናብኡ ከዳ ኣለዋ። ምምሕዳር ከባቢ ዓዲ ጋውል ካብ ከተማ መንደፈራ ንሸነኽ ምዕራብ ኣስታት 8 ኪሎ ሜተር ርሒቓ ትርከብ። ናይ ምትሕግጋዝን ምትብባዕን ባህሊ ኣብ ኤርትራ ካብ ወለዶታት እናተወራረሰ ዝመጸ ባህሊ እዩ። ካብዚ ብምብጋስ ኤርትራውያን ተመለስቲ ዓዲ እንግሊዝ ኣብ ምዕራይ መስመራት ማይን ረሳሕ ፈሳስን ኣስመራ ንዝነጥፉ ዘለዉ ሰራሕተኛታት ኣተባቢዖም ኣለዉ። ቢንያም ፍስሃጽዮን ዘዳለዎ ጸብጻብ ሙሴ በኹረጽዮን ከቕርቦ እዩ። ኣብ 2004 ብማሕበር ዝተጠርነፉ ኤርትራውያን ተመለስቲ ዓዲ እንግሊዝ ኣብ ምዕራይ መስመራት ማይን ረሳሕ ፈሳስን ዝነጥፉ ዘለዉ ሰራሕተኛታት ናይ ምሳሕ እንግዶት ብምውዳብ ኣተባቢዖሞም። እቶም ዜጋታት ነቲ መደብ ዝወደቡ ነቶም ካብ ዝሓለፈ ወርሒ ጥሪ ጀሚሮም ኣብ ከባቢ ማይ ኣባሻውል ሻምብቆታት ረሳሕ ፈሳሲ ኣብ ምቅያርን ካናለታት ኣብ ምጽራግን ዝርከቡ ኣባላት ፕሮጀክታት ዓዲ ሃሎ፣ ክፍሊ ማይ ዞባ ማእከልን ኩባንያ ኣስቤኮን ምስጋና ንምቕራብ እዩ። ንኽብሪ ናይ ክፍሊ ማይ ሰራሕተኛታትን ነታ ውቅብቲ ከተማና ንሕበነላን ንኾርዓላን ከኣኒ ብዓለም እውን ኣድናቖት ሒዛ ዘላ ዝያዳ ንክትኩልዑን ከተድምቑን እትገብርዎ ዘለኹም ጻዕርን ሃልክን ርኢናሲ ናይ ነፍሲ ወከፍ ዜጋ ሕልና ዝነክእ ስለ ዝኾነ ንምምስጋን ንዓኹም ኣብ ቅድሚኹም ኮይንና ክንገልጽ ስለ ዘለና እምበር ብሰፊሑ ብእንዳ ዜና ኣብ ጋዜጣ ብቀሊል ጠንቂ ከቢድ ሳዕቤን ዝብል ብዙሕ መግለጺ ተዋሂቦ እዩ እቲ ጉዳይ። ስለዚ ሲ የቐንየልና ንክንብለኩም ኢና እዞም ኣሕዋተይ። ንሕና ከኣኒ ሞራሊ ምሳኹም ከም ዘለና ንምሕባር እዩ እምበር ንዓኹም ዝበቅዕን ዝመስልን ምድላዋት ጌርና ማለት ኣይኮነን። መጀመርያ ኣብ ቴሌቪዥን ምስ ረእኽዎ እቲ ስራሕኩም ብጣዕሚ ሕልናይ ስለ ዝተንከፈኒ፣ እቲ ዝበለጸ ስራሕ ከኣ ትሰርሑ ስለ ዘለኹም፣ ምስ ጥዕና ዘተሓሕዝ ጉዳይ ስለ ዝኾነ፣ ጽሬት እውን ተቐዳምነት መጸውዒ ከተማና ስለ ዝኾነ፣ ዓዶም ጽሩይ እዩ ደኣ እምበር ዓዶም ጽቡቕ እዩ ኣይትበሃልን ኢኻ። ሕጂ እቲ ቀዳማይ ክኸውን ደሎ ስራሕ ንጥዕናና ከኣ ዝሕሉ ስለ ዝኾነ ሕልናይ ተንኪፉኒ። ኣባላት ናይቲ ማሕበር ንኤሪና ኣብ ዝሃብዎ ሓበሬታ፣ ጸገም ዝስተ ማይ ንምፍታሕን ጽሬት ከተማ ኣስመራ ንምሕላውን ኣብ ዝሰላሰል ዘሎ ከቢድ ስራሕ ተዋፊሮም ዘለዉ ሰራሕተኛታት ንዝሰላስልዎ ዘለዉ ስራሕ ሞጊሶም። ከምዚ ዓይነት ክሰርሑ ምስ ጀመሩ ብጣዕሚ ተሓጒስና ማለት እዩ። ንሰብ ከኣኒ ናይ ቀደም ባህልና ቁሩብ እናሃሰሰ እምበረ ኣገናዕ ምባልስ የድልየና ይመስለኒ። ጽቡቕ ዝሰርሕሲ የቐንየልና ምባል። ሕጂ እዚኣ ናይዚኣ ግብዣ ናይ ሎም መዓልቲ የቐንየልና ንምባል እዩ። እዚ ተበግሶ እዚሲ ሓድሽ ኣይኮነን። ኣብ ህዝቢ ኤርትራሲ፣ ኣብ ዝተፈላለዩ ኩርናዓት ኣብ ህዝቢ ኤርትራስ ከምዚ ዓይነት ፍጻሜታት እዩ ዝፍጸም። እዚ ኸኣ እንታይ እዩ? ሕላገት ናይ ህዝቢ ኤርትራ ወይ ናይ ህዝቢ ኤርትራ ባህሊ፣ ከም ባህሊ እዩ ተወሲዱ። እንታይ ማለት እዩ እዚ? እዚ እዩ ከኣኒ እቲ ከም ህዝቢ ዘብሎ ንህዝቢ ኤርትራ ሲ እዚ ዓይነት ተግባራት እዚ እዩ። ሓቢርካ ናይ ምስራሕ፣ ሓቢርካ ናይ ምብላዕ፣ ሓቢርካ ናይ ምቅላስ፣ ሓቢርካ ናይ ኮታ ብሓፈሽኡ ብሓባር እዩ ዝስራሕ። ከምኡ ስለ ዝኾነ ሕጂ እዚ ምናልባት ሓደ ንእሽቶ ፍጻመ እዩ። ኣብ ዝተፈላለየ ግን ከምዚ እዩ። ኣብዚኣ ፌስታ ናይ በዓል ናጽነት ዝመጹ ኣሕዋትና ኸኣ ፌስታ ምስ ገበርና ከምዚኣ ስለ ዝኾነትሲ ከመይ ይመስለኩም ተተሳተፍናያ እዚኣ ቅዱስ ስራሕ ኢለዮም። ሕራይ ኢሎም። ነዚ ቅዱስ ስራሕ መቸም ዝጸልእ ሰብ የለን። ክስታይ ገይሮም ማለት እዩ። ኩሎም ተቐቢሎሞ። ሽዑ ንሽዑ ወፈይኦም ኣበርኪቶም፣ ፍርቆም ተመሊሶም፣ ፍርቆም ከኣ ምሳና ውዒሎም ኣለዉ ማለት እዩ። ስለዚ እዚ ነቲ ዝርኢ እውን ኣብነት ስለ ዝኾነ፣ ነቲኦም ብድሕሪ ሕጂ ዝመጹ እውን ከምኡ ገይሮም ክተሓባበሩ ምዃኖም ኣነ ርግጸኛ እየ። ምኽንያቱ እዚ ናይ ኩልና ሕቶ እዩ፣ ናይ ኩልና፣ ንኹልና ዝምልከት እዩ። መጺእና ዓድና ንጽሩይ ንርኢ ዘለና፣ ሰላም ንርኢ ዘለና ሲ መን ምስ ሓለወልና እዩ እሞ? ንሕና ደቂ ሃገር ኢና። እቲ እዛ ሃገር እዚኣ ክንውቅባ፣ ክንሃንጻ እንብለሉ እዋን፣ እሞ ኸኣ ኣብ ቅድሜና ነታ ውቅብቲ ከተማና፣ ነቲ ዝነበረ ርስሓት ኣጽርዮም፣ ከጸብቕዋን ከድምቕዋን ክርኢ ከለኹ ብጣዕሚ ተሰሚዕኒ፣ ዓቢ ስምዒት ኣሕዲረ። ሕጂ ኸኣ ኣብቲ ዝገበርዎ ክሳተፍ ንዓይ ዓቢ ኩርዓትን ሓበንን ስለ ዝኾነ፣ ንዕኡ ክካፈል ኢለ ኸኣ ምስኦም ውዒለ ማለት እዩ። እቶም ኣብቲ እንግዶት ዝተሳተፉ ሰራሕተኛታት ብወገኖም፣ ህዝቢ ኣብ ዝተፈላለየ እዋናት ተመሳሳሊ እንግዶት እናገበረ ከተባብዖም ምጽንሑ ብምሕባር፣ ንኹሎም ምስጋና ኣቕሪቦም። ዓደ ዛሲ ዓደ ዘለዎም በረኻ ዘለውን ሓደ ልቦም ይበሃል። ካብ ወጻኢ ዝመጸን ካብ ዓዲ ዝጸንሐን ኩሉ ተሓዋዊሱ ናይ ብሓቂ ዘሐጉስ ግብጃ እዮም ገይሮምልና። እዚ ጥራይ ዘይኮነ፣ ቅድሚ ሕጂ እዞም ዞባታት ነፍሲ ወከፍ ዞባ ኣጋቢዞምና እዮም። ብዘይ ቀልዓለም ህዝቢ ኣስመራ ተሓባባሪ ሰብኣይ ይኹን ሰበይቲ ናይ ብሓቂ ውፉይ ስለ ዝኾነ ከኣ ብጣዕሚ እየ ዘመስግኖ። ማሕበራዊ ኣገልግሎታት ከከም ቀዳምነታቱ ንምርግጋጽን ምስፋሕን ክስራሕ ጸኒሑ ኣሎ። ነበርቲ ንኡስ ዞባ ቅሮራ ድማ ተኣትዩ ንዘሎ መዋእል ሰላም ብልምዓትን ብምድራዕ ነቲ ዘሎ መደባት ድልዋት ምዃኖም እዮም ዝገልጹ ዘለዉ። ወኪል ኤሪና መሓሪ በላይ ንዘዳለዎ ዜናዊ ጸብጻብ ዳናይት ገብረሂወት ክተቕርቦ እያ። ነበርቲ ንኡስ ዞባ ቅሩራ ኣብዚ ፍረ ጽንዓትን መስዋእትነትን ህዝቢ ኤርትራ ዝኾነ ናይ ሰላም መዋእል ኣብ ከባቢኦም ክትግበር ዝውጠን መደባት ብኣድማዕነት ንምስልሳል ድልውነቶም ኣረጋጊጾም። እቶም ዜጋታት ንኤሪና ኣብ ዝሃብዎ ሓበሬታ፣ ብሃገር ደረጃ ኣብ ከቢድ ናይ ብድሆ እዋን ንዝተሰላሰሉ ዓበይቲ ፕሮጀክትታት ብምዝካር፣ ህዝቢ ኤርትራ ሰላም እንተረኺቡ እንታይ ክሰርሕ ከም ዝኽእል ንጹር መልእኽቲ ዘመሓላልፍ እዩ ኢሎም። ንሳቶም ኣስዒቦም፣ ኣብ ከባቢኦም በብመድረኹን ከከም ቀዳምነታቱን ማሕበራዊ ኣገልግሎታት ክዋደድ ምጽንሑ፣ ኣብ ርእሲ'ቲ ካብ ፈለማ ዝተማልአን ኣብ ምጥርናፎም ዓቢ ኣስተዋጽኦ ዝገበረን መሰረታዊ ማሕበራዊ ኣገልግሎታት፣ ሕጽረት መጓዓዝያን መራኸቢታትን እውን ፍታሕ ረኺቡ ከም ዘሎ ብምግላጽ፣ ተሪፉ ንዘሎ ንምምላእ ካብኣታቶም ዝሕተት ከም ዘማልኡ ሓቢሮም። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ማይ ዓይኒ ምውሃድ ሰራሕተኛታት መንግስቲ፣ ተማሃሮን ነበርትን ኣብ ምዕቃብ ማይን ሓመድን ምጽጋን ጽርግያታትን ዘተኮረ ኣድማዒ ወፈራታት ይካየድ ኣሎ። እቲ ካብ ወርሒ መጋቢት ዝጀመረ ወፈራ፣ ካብ ማይ ዓይኒ ናብ ኳዕቲት ዝወስድ ጽርግያ ምጽጋንን ምፍዋስ ናብቲ ጽርግያ ዝውሕዙ ማይ ኩዕታትን ዘጠቓለለ እዩ። ኣብቲ ዕማም ነበርቲ ናይቲ እቲ መስመር ዝሓልፈን ዓድታት ዓቢ ኣስተዋጽኦ ይገብሩ ከም ዘለዉ ወኪል ኤሪና ሓቢሩ። ዛጊት ብዝተሰላሰለ ስራሕ ድሮ ተሽከርከርቲ ካብን ናብን ክንቀሳቐሳ ጀሚረን ምህላወን ዝሓበሩ ነበርቲ፣ እቲ መስመር ቁጠባውን ማሕበራውን ምንቅስቓሳት ዝካየደሉ ኣገዳሲ መስመር ስለ ዝኾነ፣ ምምሕዳር ዞባ ነባሪ ፍታሕ ክገብረሉ ተማሕጺኖም። እዚ ከምዚ ኢሉ እንከሎ፣ ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ቀጽሪ መቓብር ሰማእታት ማይ ድማ ወፈራ ከም እተኻየደ ካብቲ ቦታ ዝበጽሓና ሓበሬታ ኣፍሊጡ። ዝኸበርኩም ተዓዘብቲ፣ ኣህጉራዊ ዜናታት ሒዘ ድሕሪ ዝስዕብ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ዜና ወጻኢ። ኣሜሪካ ኣብ ልዕሊኣ ሓድሽ ቀረጽ እታው እንተወሲና፣ ኣድላዪ ዝበለቶ መልሰ ግብሪ ከም ትህብ ቻይና ኣጠንቂቓ። ቻይና እዚ መጠንቀቕታ እዚ ዘመሓላለፈት፣ ፕረዚደንት ዶናልድ ትራምፕ ኣብ ልዕሊ 300 ቢልዮን ዶላር ዝዋግኡ ኣቑሑ ቻይና ሓድሽ ቀረጽ እታው ክውስን ከም ዝኽእል ብ6 ሰነ ድሕሪ ምእማቱ እዩ። እቲ ውጥን ኣብ መንጎ ክልቲኤን ሃገራት ተፈጢሩ ንዘሎ ንግዳዊ ዘይምቅዳው መሊሱ ዘጋድድ ምዃኑ ዝጠቐሰ ሚኒስትሪ ንግዲ ቻይና፣ ኣሜሪካ ቅድሚ ምውሳና ደጊማ ክትሓስበሉ ጸዊዑ ኣሎ። ኣብ መወዳእታ ናይዚ ወርሒ እዚ ብጃፓን ኣብ ዝካየድ ዋዕላ ጉጅለ 20 ምስ ፕረዚደንት ቻይና ክራኸብ ትጽቢት ዝግበረሉ ፕረዚደንት ትራምፕ፣ ትግባረ ናይቲ ውጥን ድሕሪ እቲ ርክብ ከም ዝውሰን ሓቢሩ ኣሎ። እቲ ርክብ ውጽኢታዊ ምስ ዘይከውን፣ ኣሜሪካ ንኹሉ ንብረት ቻይና ዘጠቓልል ወሰኽ ቀረጽ እታው ብቐጥታ ከም እትውስን ድማ ገሊጹ። ቻይና ብወገና፣ ካብቲ ኣሜሪካ ክትወስዶ እትኽእል ስጉምቲ ዘይሰንፍ መልሰ ግብሪ ከም እትህብ ተጠንቅቕ ኣላ። በዚ ድማ፣ ኣብ መንጎኣን ተፈጢሩ ዘሎ ንግዳዊ ዘይምርድዳእ ዝኸፍአ ኣንፈት ክሕዝ ከም ዝኽእል ተንተንቲ ይእምቱ። ኣሜሪካ ኣብ ልዕሊ 200 ቢልዮን ዶላር ዝዋግኡ ኣቑሑት ቻይና ንዝወሰነቶ ናይ 10 ሚእታዊት ተወሳኺ ቀረጽ እታው ናብ 25 ሚእታዊት ክብ ከም ዘበለቶ፣ ቻይና እውን መልሰ ግብሪ ከም ዝሃበትሉ ኣይርሳዕን። ኣህጉራዊ ስርዓት ምቁጽጻር ኑክሌሳዊ ኣጽዋር ዓቢ ናይ ምፍሻል ስግኣት ኣጋጢምዎ ከም ዘሎ ፕረዚደንት ሩስያ ቭላድሚር ፑቲን ኣጠንቂቑ። ፕረዚደንት ፑቲን ነዚ ዝገለጸ ትማሊ 6 ሰነ ኣብ ከተማ ሴንት ፔተርስበርግ ኣብ ዝተቓንዐ ንግዳዊ ዋዕላ ኣብ ዘስምዖ መደረ እዩ። ምስ ፕረዚደንት ኣሜሪካ ዶናልድ ትራምፕ ኣብ ዝሓለፈ ቀረባ እዋን ዘካየዶ ናይ ቴሌፎን ርክብ ንዝነበሮ ስግኣት ብኸፊል ዘፋኹስ እኳ እንተነበረ፣ ንምቁጽጻር ኒኩሌሳዊ ኣጽዋር ብዝምልከት ምስ ኣሜሪካ ዝበጽሐ ስምምዕ ግን ዛጊት ዘይምጅማሩ ኣሰካፊ ከም ዝገብሮ ሓቢሩ። ፕረዚደንት ፑቲን ኣብ መግለጺኡ፣ ብዛዕባ ምቁጽጻር ኒኩሌሳዊ ኣጽዋር ንዝካየድ ዝርርብ ኩለን ወነንቲ ኒኩሌሳዊ ኣጽዋር ዝኾና ሃገራት ክጽንበርኦ ብምጽዋዕ፣ ኣጠቓላሊ ስምምዕ ንምብጻሕ ዘኽእል ጻዕሪ ክካየድ ከም ዘለዎ ኣረዲኡ። ፕረዚደንት ፑቲን ወሲኹ፣ ኣሜሪካ ኣብ ልዕሊ ቬኔዙላ ዝኾነ ወታደራዊ ስጉምቲ ምስ ትወስድ ከቢድ ሳዕቤን ከም ዝህልዎ ሓቢሩ። ኣባላት ሰራዊት ሩስያ ኣብ ቬኔዙላ ንዝርከብ ስርሓት ሃገሩ ወታደራዊ ኣጽዋር ኣገልግሎት ንምሃብ ኣትዮም ከም ዘለዉ ዘነጸረ ፕረዚደንት ፑቲን፣ ካብኡ ሓሊፉ ግን ሃገሩ ኣብ ቬኔዙላ ወታደራዊ መዓስከር ይኹን ቀዋሚ ወታደራዊ ህላወ ክህልዋ መደብ ከም ዘይብላ ኣስሚሩሉ። ፕረዚደንት ፑቲን ነዚ መግለጺ ዝህብ ዘሎ፣ ምምሕዳር ፕረዚደንት ትራምፕ ነቲ ኣፍልጦ ዘይሃቦ ብፕረዚደንት ኒኮላስ ማዱሮ ዝምራሕ መንግስቲ ቬኔዙላ ካብ ስልጣን ምእላይ ኩሉ ዝከኣሎ ኣማራጺታት ክጥቀም ምዃኑ ኣብ ዘጠንቀቐሉ ዘሎ እዋን እዩ። ሪፓብሊክ ኮንጎ ተኸሲቱ ዘሎ ለበዳ ኢቦላ በቲ ሕማም ከም ተለኽፉ ከይተረጋገጸ ወይ ድማ ኣዝዮም ደንጉዮም ናብ ትካላት ጥዕና ብምኻዶም ይሞቱ ከም ዘለዉ ውድብ ጥዕና ዓለም ብ6 ሰነ ብዘውጽኦ መግለጺ ሓቢሩ። በቲ ሕማም ከም ተለኽፉ ከይተረጋገጸ ዝጸንሑ ግዳያት ካብ ቀንዲ ጠንቂ ምስፍሕፋሕ እቲ ሕማም ኮይኖም ከም ዘለዉ ድማ እቲ ውድብ ኣረዲኡ። መሰረት ጸብጻባት ውድብ ጥዕና ዓለም፣ በቲ ኣብ ዝሓለፈ ወርሒ ሚያዝያ ዝተኣወጀ ለበዳ ካብ ዝተረጋገጸ 2025 መልከፍቲ፣ እቶም 1357 ህይወቶም ስኢኖም ኣለዉ። በዚ ድማ፣ እዚ ብቐንዱ ኣብ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ለበዳ ኢቦላ፣ ድሕሪ እቲ ብ2011 ኣብ ሃገራት ምዕራብ ኣፍሪቃ ዝተኸስተ ካልኣይ ዝኸፍአ ሰብኣዊ ክሳራ ዘውረደ ኮይኑ ኣሎ። ኣብ ዝወሃብ ጥዕናዊ ኣገልግሎት ዘሎ ዘይምትእምማን ዜጋታት፣ ኣብ ልዕሊ ትካላት ጥዕናን ዝተዋፈሩ ክኢላታትን ዝካየድ መጥቃዕቲ፣ ምንቅስቓስ ዕጡቓት ሚሊሻታትን ዘካየድዎ መጥቃዕትን ነቲ ሕማም ንምቁጽጻር ንዝካየድ ጻዕሪ ከንቱ ገይርዎ ምጽንሑ ይግለጽ። ነዚ ንምቅላስ ድማ ውድብ ሕቡራት ሃገራት ፍሉይ ሓይሊ ዕማም ኣብ ዝሓለፈ ወርሒ ጉንበት ምምስራቱ ይዝከር። ቀዳማይ ሚኒስተር ጃፓን ሺንዞ ኣበ ዝመጽእ ሰሙን ኣብ ኢራን ምብጻሕ ክፍጽም ምዃኑ ማዕከናት ዜና ጃፓን ኣፍሊጠን። ቀዳማይ ሚኒስተር ኣበ ኣብቲ ካብ 12 ክሳብ 14 ሰነ ከካይዶ ወጢኑ ዘሎ ምብጻሕ ምስ ፕረዚደንት ሓሰን ሩሓንን ካልኦት ሰብ መዚ ኢራን ተራኺቡ ኣብ ምዕባል ክልተኣዊ ዝምድናታት ክዝቲ መደብ ኣሎ። ብዘይካዚ፣ ቀዳማይ ሚኒስተር ጃፓን ኣብ መንጎ ኣሜሪካን ኢራንን ተፈጢሩ ዘሎ ወጥሪ ንምህዳእ እውን ምስ ሰብ መዚ ኢራን ክዘራረብ ከም ዝኽእል ግምታት ኣሎ። እቲ መደብ ተግባራዊ እንተኾይኑ፣ ቀዳማይ ሚኒስተር ኣበ ኣብ ውሽጢ 40 ዓመታት ኣብ ኢራን ዝበጽሐ ናይ ፈለማ መራሒ ጃፓን ክኸውን እዩ። ክልቲኤን ሃገራት ዲፕሎማስያዊ ዝምድና ካብ ዝምስርታ 90 ዓመታት ኣቑጺረን ኣለዋ። ሜክሲኮ ብመሬት ኣቢሎም ናብ ሕቡራት መንግስታት ኣሜሪካ ንዝኣትዉ ዘይሕጋውያን ስደተኛታት ሃገራት ማእከላይ ኣሜሪካ ንምዕጋት 6000 ወታደራት ከተዋፍር ምዃና ኣፍሊጣ። እቶም ኣብ ቀረባ ግዜ ምስ ጓቲማላ ኣብ ዘዳውብ ከባቢ ዝዋፈሩ ወታደራት ክሳብ መዓስ ከም ዝጸንሑ እኳ እንተዘይተገልጸ፣ እቲ ዋሕዚ ክሳብ ዝግታእ ክዕስክሩ ከም ዝኽእሉ ግምታት ኣሎ። ሜክሲኮ ነቲ ዘይሕጋዊ ተርእዮ ንምግታእ ወታደራት ከተዋፍር ምዃና ትገልጽ ዘላ፣ ፕረዚደንት ትራምፕ ስደተኛታት ንምግታእ ዕቱብ ስጉምቲ እንተዘይወሲዳ፣ ኣብ ልዕሊ እታው ፍርያታ ናይ 5 ሚእታዊት ቀረጽ ከም ዝውስን ድሕሪ ምጥንቃቑ እዩ። በዚ ድማ እቲ መደብ ኣብ መንጎ ክልቲኤን ሃገራት ክፍጠር ንዝኽእል ዘይምቅዳው ከህድእ ከም ዝኽእል ናይ ቀረባ ተዓዘብቲ ይእምቱ። መንገዲ ሜክሲኮ ኣቢሎም ናብ ኣሜሪካ ዝኣትዉ ዘለዉ ስደተኛታት ሃገራት ማእከላይ ኣሜሪካ ጠንቂ ጸጥታውን ማሕበረ ቁጠባውን ጸገማት ይኾኑ ከም ዘለዉ ዝሕብር ፕረዚደንት ትራምፕ፣ እተን ሃገራት ንምዕጋቶም ስጉምቲ እንተዘይወሲደን ኣሜሪካ ክትገብረለን ዝጸንሐት ሰብኣውን ቁጠባውን ሓገዝ ከቋርጽ ከም ዝኽእል ምጥንቃቑ ይዝከር። ብዛዕባ እቲ ጉዳይ ንምዝርራብ ብ5 ሰነ ኣብ ጓቲማላ ዝተጋብኡ መራሕቲ ሃገራት ማእከላይ ኣሜሪካ ንምግትኡ ብሓባር ክሰርሑ ከም እተረዳድኡ ጸብጻባት የረድኡ። ቀዳማይ ሚኒስተር ብሪጣንያ ቴሬዛ ሜይ ሎሚ 7 ሰነ ካብ መሪሕነት ናይቲ ኣብ ስልጣን ዘሎ ዓቀባዊ ሰልፊ ብወለንታኣ ክትለቅቕ ብምውሳና፣ ኣብ ዝካየድ ናይ ምፍናዋ ስነ ስርዓት ዝትክኣ ንምምዛዝ ኣባላት ሰልፊ ምርጫ ከካይዱ ውዒሎም። ኣብቲ ምርጫ 11 ላዕለዎት ኣባላት ዓቀባዊ ሰልፍን ቦታ ቀዳመይቲ ሚኒስተር ሜይ ብምትካእ መራሒ ሰልፎምን መዝነት ቀዳማይ ሚኒስተርን ንምሓዝ ይወዳደሩ ከም ዘለዉ ተፈሊጡ። ቅድሚ ክልተ ሳምንታት ካብ መዝነታ ከም ትእለ ዝገለጸት ቀዳመይቲ ሚኒስተር ሜይ፣ ንብሪጣንያ ካብ ኤውሮጳ ሕብረት ንምውጻእ ዝኣተወቶ መብጽዓ ክተተግብር ብዘይምኽኣላ ንህዝቢ ብሪጣንያ ይቕሬታ ሓቲታ ኣላ። ብሪጣንያ ምዝዛም ዝሓለፈ ወርሒ መጋቢት ካብ ኤውሮጳ ሕብረት ክትወጽእ እኳ ተወጢኑ እንተነበረ፣ ኣብ ስምምዕ ክብጻሕ ብዘይምኽኣሉ ግን ናብ መፋርቕ ወርሒ ሚያዝያ ምስግጋሩ ይዝከር። እንተኾነ ሽዑ እውን ባይቶ ብሪጣንያ መንግስቲ ቀዳመይቲ ሚኒስተር መይ ምስ ኤውሮጳ ሕብረት ንዝበጽሖ ስምምዕ ብምንጻጉ፣ ምውጻእ ብሪጣንያ ካብቲ ሕብረት ናብ ምዝዛም ዝመጽእ ወርሒ ጥቅምቲ ተሰጋጊሩ ኣሎ። ዛጊት ብሪጣንያ ድሕሪ ካብ ኣባልነት ኤውሮጳ ሕብረት ምውጻኣ ብዛዕባ ዝህሉ ንግዳዊ ይኹን ካልእ መዳያት ዝምድናታት ስምምዕ ክብጻሕ ዘሎ ተኽእሎታት ኣዝዩ ትሑት ምዃኑ ይግለጽ ብምህላዉ ድማ፣ እቲ ዕለት ብተወሳኺ ክናዋሕ ከም ዝኽእል ይእመት። ናይ መወዳእታ ዜና። ሰለስተ መራኽብ ኲናት ቻይና ሎሚ 7 ሰነ ኣብ ኣውስትራልያ ሃንደበታዊ ምብጻሕ ከም ዝፈጸማ ካብቲ ከባቢ ዝተመሓላለፈ ዜና ኣረዲኡ። እተን መራኽብ ኣብ ማያት ከተማ ሲድኒ ዘካየድኦ ናይ ሓደ መዓልቲ ዑደት ዛዚመን ናብ ቦትአን ከም እተመልሳ እዩ ዝቃላሕ ዘሎ። መራኽብ ኲናት ቻይና ኣብ ኣውስትራልያ ምብጻሕ ከም ዝፈጸማ ዝግለጽ ዘሎ፣ ክልቲኤን ሃገራት ኣብ ሰላማዊ ውቅያኖስ ዘለወን ጽልዋ ንምሕያል ሓያል ቃልሲ ኣብ ዘካይዳሉ ዘለዋ እዋን እዩ። ኣውስትራልያ ኣብ ዝሓለፈ ዓመት ቻይና ውሽጣዊ ጉዳያታ ምትእትታው ትፍጽም ከም ዘላ ድሕሪ ምውቃሳን፣ ንመርገጺ ቻይና ኣብ ባሕሪ ደቡባዊ ቻይና ብትሪ ድሕሪ ምንቃፋን፣ ዝምድነአን ናብ ዝተሓተ ደረጃኡ ኣንቆልቂሉ ከም ዝጸንሐ ተንተንቲ ፖለቲካ እቲ ከባቢ ይገልጹ። ዑደት ናይተን መራኽብ ነቲ ምትፍናን ኣብ ምፍዃስ እወታዊ ተራ ክህልዎ ትጽቢት ከም ዘሎ እቶም ተንተንቲ ብተወሳኺ የረድኡ። እምበኣርከ ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ሓበሬታ ንኹሉ ኣፍቃሪ ስፖርት። እቲ ንኣዋርሕ መመላእታ ልዑል ምድላዋት ክካየደሉ ዝጸንሐን ኣብ ዓመት ሓደ ግዜ ጥራይ ዝካየድ ውድድር ጉያ ኣስመራ ማራቶን እንሆ ግዜኡ ኣኺሉ። እዚ ዕድመን ጾታን ዘይፈሊ ስፖርታዊ ፍጻመ ሎሚ ዓመት ፍልይ ዝበለ ሓባራዊ ጉያ ሓቒፉ ሰንበት 9 ሰነ ኣብ ቀንዲ ጎደናታት ኣስመራ ክካየድ እዩ። ኣብ ሓባራዊ ጉያ ኣስመራ ማራቶን ክሳተፍ እየ። ክሳተፍ እየ። ክሳተፍ እየ። ክሳተፍ እየ። ክሳተፍ እየ። ኣብዚ ናይ ምብራቕ ኣፍሪቃ ኣትሌታት እውን ብርክት ዝበለ ሽልማት ንምውሳድ ዝወዳደሩሉ መድረኽ ብምስታፍ ነታ ኣጋጣሚ ድምቀት ንወስኸሎም። ሓባራዊ ጉያ ኣስመራ ማራቶን 2019 ካብ ከባቢ ሲቲ ፓርክ ተበጊሱ ኣብ ማእከል ሜዳ ባሕቲ መስከረም ዝዛዘም እዩ። ውድድር ጉያ ኣስመራ ማራቶን ንምዕዋት ቆጸራ ን9 ሰነ ሰዓት 7 ናይ ንግሆ ኣብ ከባቢ ሲቲ ፓርክ ንራኸብ። ኣዳላዊት ኮሚቴ ኣስመራ ማራቶን። ንልዕሊ ሓደ ወርሒ ዝቐጸለ ውድድር ኩዕሶ ሰኪዔት ዋንጫ ቦቸፊላ ዞባ ማእከል ትማል ሓሙስ ኣብ ሜዳ ቦቸፊላ ብዓወት ጋንታ ሳዋ ተዛዚሙ። ኣብቲ ሜዳ ቦቸፊላ ብብዝሒ ተዓዘብቲ ዝማመቐሉ ካብ ሰዓት 7 ድሕሪ ቀትሪ ጀሚሩ ኣብ መንጎ ሳዋን ሲቲ ሰንተርን ዕውቲ ንምፍላይ ዝተኻየደ ጸወታ ኣብ ዝሓለፈ ክልተ ግጥማታት ዓዊታ ዝነበረት ብኣሰልጣኒ ተስፋኣለም ኣብርሃም እትምራሕ ጋንታ ሲቲ ሰንተር ንቀዳማይ እብረ ብገፊሕ 24 ብ11 መሪሓ ወጺኣ። ኣብ ካልኣይ እብረ እውን ብተመሳሳሊ ጋንታ ሲቲ ሰንተር 18 ብ11 ብዝኾነ ውጽኢት መሪሕነታ ኣደልዲላ እያ። ድሒሩ ኣብ ዝተኸስተ ሲናርዮ ሲቲ ሰንተር ጸለውቲ ተጻወትታ ብመቕጻዕቲ ምኽንያት ክትከስሮም ብምግዳዳ ጋንታ ሳዋ ድማ ነዚ ኣጽኒዓ ተጻወትታ ብዘርኣይዎ ሓያል ውህደት ንዝተነጽፈሎም ገፊሕ ፍልልይ ብምጽባብ ጸወታ ናብ ረብሖም ብምቕያር ኣብ ሳልሳይ እብረ ጸወታ 19 ብ6 ናብ ዝኾነ ውጽኢት ቀይሮሞ። ኣብ ራብዓይ እብረ ህልኽ ናይዘን ክልተ ጋንታት መቐረት እናወሰኸ ዝኸደሉ ህሞት ጋንታ ሳዋ ጸወታ ክዛዘም 2 ደቂቕ ምስ ተረፎ ውጽኢት ማዕረ 64 ብ64 ከም ዝኸውን ብምግባር ጸወታ ናብ ተወሳኺ ደቂቕ ኣምርሐ። እቲ ግጥም ዕውቲ ክፈሊ ናብ ዘገድድ ተወሳኺ ሓምሻይ እብረ ምስ ቀጸለ፣ እታ ብድራማቲካዊ መልክዕ ካብ ድሕሪ ተበጊሳ ዝተመዓራረየ ብብዝሒ ደገፍታ ማሚቓ ዝነበረት ጋንታ ሳዋ፣ 77 ብ71 ብዝኾነ ጎብለል ብምዃን ንዋንጫ ቦቸፊላ ኣብ ከብሓ ሰቒላ። ኣብዚ ግጥም ተጻዋታይ ጋንታ ሳዋ እስራኤል ሙሉጌታ በይኑ ንጋንትኡ 38 ነጥቢ ከመዝግበላ ብምኽኣሉ፣ እቲ ካልእ ድሙቕን ሰሓብን ሸነኽ ናይቲ ግጥም እዩ ነይሩ። ኣብ መወዳእታ ክልቲኤን ጋንታት ዝተዳለወለን ዋናጩን መዳልያታትን ካብ ናይ ክብሪ ዕዱማት ተቐቢለን። ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።